እዚ ሬድዮ ድምፂ ኣሜሪካ እዩ ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሸት ካብ ሰዓት 4 ክሳብ 4 ፈርቓን ወይ ከዓ ካብ 10 ክሳብ 10 ፈርቓን ይመሓላለፍ። ዳሓን ደምስኹም ክብራ ሰማዕትና ሎሚ ሶኒ 28 ሰነ 2021 ወይ ከዓ 21 ሰነ 2013 ዓመተ ምህረት እዩ። መቐለ ኣብ ትሕቲ ቁጥጥር ሓይልታት ትግራይ ኣትያላ ብህዝቢ ዝተመርጸ መንግስቲ ትግራይ ድማ ናብ ቦትኡ ተመሊሱሎ ክብል ሕወሓት ብድምፂ ወያነ ቢሉ ኣብ ዝገልጸሉ ዘሎ ኣብዚ እዋን እዚ መንግስቲ ኢትዮጵያ ከዓ ሓረስታይ ንኽሓርስ እዋን ክረምቲ ክሳብ ዝሓልፍ በይናዊ ብዘይ ቅድመ ኩነት ተኽሲ ጠጠው ኣቢልና ኣለና ኢሉሎም ኣብ ዜናና ተኻቲቱሎም። ድሕሪ ዜና ኣብ ትግራይ ዝተቐትሉ ሰራሕተኛታት ረድኤት MSF ብዝምልከት ካብ መንግስቲ ኢትዮጵያን ሕወሓትን ምላሽ ዝሓዘ ጸብጻብን ከምኡውን ሰሙናዊ ስፖርታዊ ጸብጻብን ብሰዓብ ቀደም ክህልወና እዩ። ንኹሉም ሳና ምስኹም ምድላዋትና ክትከታተሉ ዝዕድመኩም እኒ ኣፈወርቂ ዜና ክንቐድም ኢና ካብ ተወልደ ገብርኤል። ሰላም ከመይ ቅንኹም ክቡራት ዕድማትና ዜና እንሆም። ፌደራል መንግስቲ ኢትዮጵያ ንሰብኣውነት መሰረት ዝገበረን ተወሳኺ ጉድኣት ብዘይስዕን መልክዑን ተኽሲ ደው ኣቢል ስምምዕ ክገብር ግዝያዊ ምምሕዳር ክልል ትግራይ ምሕታቱ ፋናን ኣገልግሎት ዜና ኢትዮጵያን ጸብጺበን። ዋና ፈጻሚ ስራሕ ግዝያዊ ምምሕዳር ክልል ትግራይ ዶክተር ኣብርሃም በላይ ምስ ኢዜአ ኣብ ዝገበሮ ጻንሒት ክረምቲ ኣቱ ስለ ዘሎ ሓረስቶት ትግራይ ተረጋጊኦም ስራሖም ክዓሙ ከምኡውን ሰብኣዊ ተረዳእቲ ብዘይጸገም መታን ክበጽሖም ነቲ እዋን ዝምጥን ፖለቲካዊ ፍታሕ ንምሃብ ፌደራል መንግስቲ ስምምዕ ተኽሲ ክገብር ሓቲቱሎም። ሓረስቶት እቲ ክልል ኣብዚ ክረምቲ እዚ ናብ ማሕረስ እንተዘይኣትዮም ሓረስቶት ንዓመታት ተረዳእቲ ኮይኖም ናይ ምንባር ዕድል ክገጥሞም እዩ ኢሉ ዶክተር ኣብርሃም በላይ ኣተሓሒዙ መንግስቲ ኢትዮጵያ ኣብ ዝሓለፈ ኣዋርሕ ልዕሊ 100 ቢልዮን ብር ንምቕጻል ኣገልግሎት መንግስትን ህንጸት መሰረተ ልምዓትን ኣውዒሉ እዩ ኢሉ ህወሓት ሰብኣዊ ረድኤት ናብ ተጸበይቲ ንኸይበጽሕ ከም ዘተዓናቕፍ ዝገለጸ ዶክተር ኣብርሃም በላይ ህወሓት ንሰራሕተኛታት ረድኤት ይቐትል፣ ዜጋታት ረድኤት ከይቅበሉ ከም ዘፈራርሕን እንተተቐቢሎም ድማ ክመቕልዎ ከም ዘፈራርሕ ኣረዲኡሎም። ብኻልእ ወገን ኣብ መቐለ ዝርከቡ ሪፖርተራትና ንኹነታት መቐለ ኣመልኪቶም ሎሚ ምሸት ኣብ ዝሃቡና ሓበሬታ ናይ ምክልኻል ወታደራት ኮነ ፖሊስ ኣብታ ከተማ ከም ዘየለዉ ባንክታት ተዓጽዮም ውዓሎምን ኢንተርነት ምቁራጹን ነጊሮምን ኣለዉ። ብተወሳኺ ካብን ናብን መቐለ ዝኣቱን ዝወፁን መንገድታት ኩሎም ዕፅዋት ምዃኖም በረራ ኣውሮፕላን ድማ ካብ ዝሓለፈ ረቡዕ ጀሚሩ ከም ዝተቋረፀ ሓቢሮም ኣለዉ። ካብ ግዝያዊ ምምሕዳር እውን ክሳብ ትማሊ ዝነበሩ ውሕዳ ሰበስልጣን እንተዘይኮይኑ ብዙሓት ኣቐድማ ኣቢሎም ካብታ ከተማ ምውፅኦም እቶም ሪፖርተራትና ይገልጹ። ኣብ መቐለ ኾነ ብኣጠቓላሊ ኣብ ትግራይ ዘሎ ኩነታት ዝምልከት ካብ ፌደራል መንግስቲ ኮነ ወተሃደራዊ ወይ ሲቪል ምምሕዳር መብርሂ ንምርካብ ዝገበርናዮ ጻዕሪ ኣይተዓወተን። ተኸታቲልና ክንቐርብ ኢና። ሕጂ ዝመጻና ጸብጻብ ድማ ኣብ ከተማ መቐለ ዝነበሩ ሓይልታት ምክልኻል ኢትዮጵያ ነታ ከተማ ሎሚ መዓልቲ ለቂቖም ይወፁ ነይሮም ይብል ወኪልና ሙልጌታ ኣጽብሃ። ነበርትታ ከተማ ድማ ሓይልታት ትግራይ እናኣተው እዮም ብዝብል በብመንገዱ ሓጎሶም ክገልጹ ኣምስዮም ይብሎ። ሙልጌታ ኣጽብሃ ሓፂር ናይ ስልኪ ጸብጻብ ኣቐቢልና ኣሎ። ኣብ ትግራይ ዝተጀመረ ኩናት ሒቡ ሕዳር 19 2013 ዓ.ም ኣብ ከተማ መቐለ ዝኣተወ ሰራዊት ምክልኻል ኢትዮጵያ ሎሚ መዓልቲ ንከተማ መቐለ ለቂቑ እናወጡ ውዒሎም እቶም ወታደራት ይቆጻጸርዎ ዝነበረ ወታደራዊ ካምፕ ተወሳኺ ድማ ካልኦት ትካላት ሎሚ መዓልቲ ብሕዳር ኣብታ ከተማ ዝርከቡ መናእሰይ እናተሓለዉ ተዓዚበን ሒቡ ሎሚ መዓልቲ ማሲዩ ካምፕታት ምክልኻል ኢትዮጵያ ወፂኦም ብዝብልን ሓይልታት ትግራይ እውን እናኣተው እዮም ብዝብል ኣብን ጎደናታት ከተማ መቐለ ህዝቢ ሓጎሱ ክገልጽ ኣምስሎም ሽራት እንዳተተኮሱ ብደርፍዳት እውን ነበርቲ ከተማ መቐለ ኣብ በብመንደሮም ሓጎሶም እናገለጹ ኣምስሎም። ኣብቲ ክልል ኣብ ውሕዳት ትካላት ተጀሚሩ ዝነበረ ግልጋሎት ኢንተርኔት ተቋሪጹሎም ኣብ መብዛሕትኡ ከባቢ እቲ ክልል እውን ግልጋሎት ስልኪ የብለን። ሎሚ መዓልቲ ግልጋሎት ባንኪ ጠጠው ይውዕሎም ናብታ ከተማ ዘእትዉ መንገድታት እውን ዕፅዋት ነይሮም። በረራ ኣውሮፕላን እውን ካብ ዝሓለፈ ረቡዕ ጀሚሩ ጠጠው ይርከብ። ኣብዚ ጉዳይ ካብ ግዝያዊ ምምሕዳር እቲ ክልል ምላሽ ንምርካብ ዝገበርክዎ ጻዕሪ ኣይሰመረን። ድምፂ ኣሜሪካ ሙልጌታ ኣጽብሃ መቐለ። መንግስቲ ኢትዮጵያ ኣብ ክልል ትግራይ በይናውን ብዘይ ቅድመ ኩነትን ተኽሲ ደው ምባል ኣዊጁ።
ብኻልእ ወገን ህወሓት መቐለ ምእታው ልሳኑ ብዝኾነ ድምፂ ወያነ ኣፍሊጡ መንግስቲ ኢትዮጵያ ሎሚ ምሸት ኣብ ዘውፅኦ መግለፂ ንፀገም ክልል ትግራይ ብዘላቕነት ንምፍታሕ ብኢትዮጵያውያንን ፈተውቲ ኢትዮጵያን ክቐርቡ ዝፀንሑ ናይ ፍታሕ ሓሳባት ከፅንዕ ምፅንሑን ግዜያዊ ምሕዳር ትግራይ ብተኸታታሊ ዝቐረበ ሕቶ ብዝተፈላለየ ምርኣይን ብምሕባር ነቲ ሕቶ ከም ዝተቐበሎ ኣፍሊጡሎ ካብ ክልል ትግራይ ከወፃና ኣብ ልዕሊ ሰራሕተኛታት ዶብ ኣልቦ ሓካይን ዝተፈፀመ ቅትለት ብርቱዕ ውግዘት ኣስዒቡሎም እቶም ዝተቐተሉ ክልተ ኢትዮጵያውያንን ሓንቲ ስጳኛዊትን ክኾኑ ከለዉ መንግስታት ኢትዮጵያን ዩናይትድ ስቴትስን ነቲ ቅትለት ኮኒኖም ኣለዉ ሚኒስትሪ ወፃኢ ኢትዮጵያ ኣብ ዘውፅኦ መግለፂ እቲ ቅትለት ዝተፈፀመ ኣብ ዕጡቓት ሕወሓት ዝንቀሳቐስሉ ዓብዪ ዓዲ ዝተባሃለ ከባቢ ክኸውን ከሎ ፈፀምቱ ድማ ዕጡቓት ሕወሓት እዮም ኢሉሎም ወሃቢ ቃል ሕወሓት ጌታቸው ረዳ ብወገኑ ኣብ ዝለኣኾ ትዊት ሰራሕተኛታት ረድኤት ኣብ 7 ህጉም ዝተቐተሉ ብዝሃድሙ ዝነበሩ ወታደራት ኢትዮጵያ እዮም ኢሉ ዋና ጸሓፊ ሕብራት ሃገራት አንቶኒዮ ጉተረስ እዚ ፍጹም ተቐባልነት ዘይብሉ ጽዩፍ ዝኾነ ጥሕሰት ዓለም ለኸ ሕጊ እዩ ነቲ ቅትለት ዝፈጸሙ ተረኺቦም ብከቢድ ክቕፅዑ ኣለዎም ኢሉሎ ድሕሪ ዜና ተወሳኺ ክህልወና እዩ ኣብ ኢትዮጵያ ንውፅኢት ሻድሻይ ሃገራዊ ምርጫ ዘኽብሩን ቅሬታታት ብኣገባብ ሕጊ ጥራሕ ንምፍታሕ ከም ዝንቀሳቐሱ 19 ፓርቲታት ፖለቲካ ዝሓዘ ናይ ክልል ኣምሓራ ሓበራዊ ቤት ምኽሪ ኣፍሊጡ ኣብ ክልል ኣምሓራ ንጉዳይ ሰላም ንምስራሕ ኣብ ስምምዕ ምብፅሖም እውን ኣባላት እቲ ቤት ምኽሪ ገሊፆም ኣለዉ ኣብቲ ክልል 19 ፓርቲታት ዝንቀሳቐሱ ክኾኑ ከለዉ ብዘይካ ሓደ እቶም 18 ኣብቲ ዝሓለፈ ሰሙን ዝተኻየደ ምርጫ ተሳቲፎም እዮም ኣብቲ ዝተኻየደ ምርጫ ኩሎም ፓርቲታት ፖለቲካ ብናፃ ይንቀሳቐሱ ምንባሮም እውን እቶም ፓርቲታት መስኪሮም ኣለዉ ናይቲ ሓበራዊ ቤት ምኽሪ ፕሬዚደንት ኣቶ ተስፋሁን ኣለምነው ኣብ መስርሕ እቲ ምርጫ ፀገማት እንተነበሩ እውን ብተሳተፎ ህዝቢ ብሰላም ምዝዛሙ ከምኡ ድማ ሃገራዊ ቦርድ ምርጫ ነቲ ውፅኢት ክሳብ ዘፍልጥ ብትዕግስቲ ከም ዝፅበዩን እቲ ውፅኢት ድማ ብፀጋ ከም ዝቕበሉን ኣፍሊጡሎም ከም ሓበሬታ ኣስቴር ምስጋናው ካብ ባህር ዳር ልዕሊ 50,000 ተፈናቐልቲ ናብ ዞባ መተከል ተመሊሶም ክብል ኮሚሽን ስጋኣት ሓደጋ ክልል ቤኒሻንጉል ጉሙዝ ኣፍሊጡ ኮሚሽነር ታረቀኝ ታሲሳ ንቪኦኤ ክገልጽ ከሎ እቶም ተመዛበልቲ ናብ ቦታኦም ዝምለሱ ዘለዉ ኩነታት ፀጥታ ስለ ዝተመሓየሸ ኢሉ ኣብቲ ክልል ልዕሊ 360,000 ዜጋታት ብዝተፈላለዩ ምኽንያታት ተፈናቒሎም ብሓገዝ ዝነብሩ ምዃኖም ኣቶ ታረቀኝ ወሲኹ ሓቢሩሎም ከም ፀብጻብ ናኮር መልካ ንጀነራላት ሰዓረ መኮንንን ገዛኢ ኣበራን ዝቐተለ ሓለቓ 10 መሳፍንቲ ጥጋቡ ብፌደራል ቤት ፍርዲ ሎሚ ንዕድመ ልክዕ ማእሰርቲ ተፈሪዱ ደገፍቲ ወገን ተኸሳሲ እቲ ፍርዲ ከቢዱ ክብሉ ከለዉ ደገፍቲ ወገን ከሰስቲ ድማ ብሞት ክቕፃዕ ነይርዎ ኢሎም ኣሎ እቲ ቤት ፍርዲ ንክልቲኦም ኣይተቐበሎምን ክልቲኦም ድማ ይግባኝ ክንብል ኢና ኢሎም ኣለዉ ክልቲኦም ጀነራላት ኣብ ወርሒ ሰነ 22/2020 እዮም ኣብ መንበሪ ገዛ ጀነራል ሰዓረ ተቐቲሎም ፕሬዚደንት ክልል ኣምሓራን ላዕለዎት ኣማኽርትን እውን ኣብ ሓደ መዓልቲ ተቐቲሎም መንግስቲ ኣብ ዝህቦ ምላሽ ኣብቲ ሃገር ዕግርግር ኣብ ወተሃደራዊ ሓይሊ ድማ ንቓዕ ንምፍጣር ዝተኣልመ ዝተዋሃደ ውድት እዩ ክብል ጸኒሑሎም እዚ ድምፂ ኣሜሪካ እዩ ኣብ ሶማልያ ትማሊ ሰንበት ዕጡቓት ንሓንቲ ንእሽቶ ከተማ ድሕሪ ምጥቅዖም 10 ሰባት ምማቶም ሰበስልጣን ፀጥታ ሃገር ይገልጽሎም ኣብቲ እዋን ብውሕዱ 30 ሰባት ከም ዝሞቱን ካብ መንጎቶም ዝሞቱ ኣብ መንጎቲ ተኽሲ ተቐርቂሮም ዝተቐተሉ ከም ዘለዉ እውን ወሲኾም ሓቢሮም ጉጅለ ዕጡቕ ኣልሸባብ ነቲ መጥቃዕቲ ከም ዝፈጸሞ ብምግላጽ 34 ኣባላት ሓይልታት ፀጥታ ሶማልያ ቀቲለ ይብላ ኣሎም እታ ከተማ ዋሲል ትበሃል ኮይና ካብ ጋልካዮ ኣስታት 200 ኪሎ ሜትር ርሒቓ ትርከብ ኣብ ዝቐረባ እዋን ኣልሸባብ ምንቅስቓስ ዘርአያላ ቦታ እያ እዚ መጥቃዕቲ ኣልሸባብ ዝስማዕ ዘሎ ግዝኣት ፑንትላንድ ኣባላት ኣልሸባብ እዮም ንዝበለቶም 21 ሰባት ምርሻና ኣብ ዝተገልጸሉ እዋን እዩ ኣብ ልዕሊ ተወላዱ ኣፍሪቃ ዝኾኑ ዜጋታት ዓለም ንዝርአ ዓሌታዊ ኣድልዎ ንምውጋድ ካሕሳ ክኽፈል ኮሚሽን ሰብኣዊ መሰላት ውድብ ሕብራት ሃገራት ሓሳብ ኣቕሪቡ ኣሶሽትድ ፕረስ ካብ ጀነባ ንዝለኣኾ ፀብጻብ ኣብርሃም ተስፋ ልኡል ተርጊምዎ ኣሎ ምን ኣፍወርቂ ከተቕርበያ
ኣብ ውድብ ሕቡራት ሃገራት ላዕለወይቲ ተጸዋዒት ኮሚሽን ሰብኣዊ መሰላት ዝኾና ሚሸል ባችለት ኣብ ልዕሊ ኣፍሪቃውያንን ኣፍሪቃዊ መበቆል ዘለዎም ዜጋታትን ዝርአ ዘሎ ዓሊታዊ ኣድልዎ ደው ክብል ጸዊዐን እተን በዓልቲ ስልጣን ነዚ ዝጠቐሳ ብምኽንያት ሞት ጸሊም ኣሜሪካዊ ጆርጅ ፍሎይድ ኣብ ዝሃብኦ ደምዳሚ ጸብጻብ እዩ እቲ ኣብ ልዕሊ ጸለምቲ ዜጋታት ዝተፈላለያ ሃገራት ዝርአ ዓሊታዊ ኣድልዎ ንምጉዳል እንኮላይ ካሕሳ ዝኣመመ ንድፊ ብሕልፉ እኳ ኣብ ኣሜሪካ ዝተረኣየ ልዕሊ 190 ቅትለታት ብፖሊስን ኣብ ሓስቲ ጸጥታን ድሕሪ ምምርማር እዩ ንምድላው 11 ዓመት ዝወሰደ ጸብጻብ ከም ዘመልክቶ ኣብ ልዕሊ እቲ ዘይዕጡቕ ኣሜሪካዊ ጆርጅ ፍሎይድ ብኣባል ፖሊስ ዝተፈጸመ ቅትለት ጸለምቲ ዜጋታት ኣብ በበይኑ ሃገራት ብሕልፊ ከዓ ኣሜሪካ ዝወርዶም ዘሎ ዓሊታዊ ኣድልዎ ዝሕብር ኣብነት ምዃኑ ይጠቅስ እቲ ኣጋጣሚ ድማ ንሙሉእ ዓለም ዘበራበረ ኣጋጣሚ ክኸውን ከም ዝግብኦ እተን በዓልቲ ስልጣን ይጽውዓ እቲ መጽናዕቲ ብኣውሓስቲ ጸጥታ ዝርአ ዘይምዕሩይ ሞት ኣብ ልዕሊ ጸለምቲ ኣብ በበይኑ ሃገራት ብሕልፊ ምስ ቅትለት ሰላማውያን ጸለምቲ ዜጋታት ተተሓሒዙ ዝርአ ስእነት ተሓታትነት ከምኡ እውን ኣብ ዝሓለፉ እዋናት ተደብዮም ዝነበሩ ተረኽቦታት ዳግም ክምርመሩ ዕላማ ዝገበረ እዩ እተን በዓልቲ ስልጣን ብቓላተን ኩላተን ሃገራት ዓሊታዊ ኣድልዎ ኣወጊደን ንድምፂ ኣፍሪቃዊ መበቆል ዘለዎም ዜጋታት ክሰምዓን ኣብ ታሪክ ዝተረኣየ ጸሊም ምዕራፍ ብምልሶት ክኽሕሳን እጽውዕ ኢለን ኣለዋ ኣብቲ ብቪድዮ ተቐሪጹ ዝተለኣኸ መልእኽተን ቀጺለን ድማ እቲ ካሕሳ ግድን ብንዋት ወይ ገንዘብ ዘይኮነስ ነቲ ዝተፈጸመ በደል ኣሚንካ ምቕባል የቕሬታ ምሕታት ትምህርቲ ምድንፋዕን ኣወንታዊ ኣድልዎ ኣብ ልዕሊ ተወለድቲ ኣፍሪቃ ምግባርን ምዃኑ ዘርዚረን ኣለዋ እዚ ብኮሚሽን ሰብኣዊ መሰላት ውድብ ሕቡራት ሃገራት ዝተመወለ መጽናዕቲ ብምኽንያት ዝሓለፈ ዓመት ወርሒ ግንቦት ኣብ ክፍለ ግዛት ሚኒያፖሊስ ዝተፈጸመ ቅትለት ጸሊም ኣሜሪካዊ ጆርጅ ፍሎይድ ዝተበገሰ እዩ ነይሩ ንጆርጅ ፍሎይድ ዝቐተለ ፖሊስ ደሪክ ሾቫን ኣብ ዝሓለፈ ሰሙን ን22 ዓመታትን መንፈቕን ማእሰርቲ ተፈሪድዎ ኣሎም እቲ መብዛሕትኦም ኣፍሪቃዊ መበቀል ዘለዎም ኣስታት 340 ዜጋታት ብምሕታት ዝተዳለወ መጽናዕቲ ን190 ቅትለታት መርሚሩ እዩ መብዛሕትኦም ብኣባላት ኣብ ሓስ ጸጥታ ዝተፈጸሙ ቅትለታት ዝግበኦም ፍርዲ ከም ዘይቕበሉ ድማ እቲ መጽናዕቲ የመልክት ኣብ ኣሜሪካ ጥራይ ዘይኮነስ ኣብ ካልኦት ኣስታት ሱሳ ተወላዶ ኣፍሪቃ ብብዝሒ ዝርከቡን ሃገራት እውን ተመሳሳሊ ርኽበት ከም ዝነበረ እቲ መጽናዕቲ ወሲኹ ይጠቅስ ኣብተን መጽናዕቲ ዝተኻየደለን ሃገራት ሓንቲ እኳ ትኹን ፈጺማ ዓለታዊ ኣድልዎ ዝኣለየት ከምዘየላ ነቲ ኣሃዱ መጽናዕቲ ዝመርሓ ሞናሪሻዊ ይጠቕሳ እቲ ዝውሃብ ካሕሳ እምበኣር ብውልቅን እኩብን ክኸውን ከም ዝግብኦ እውን እቲ ጸብጻብ የመልክት ኣብ የመን ኣብ መንጎ መንግስትን ሑትን ኩናት ደጊሱ ኣብ ዘን ዝሓለፋ 3 መዓልታት ጥራሕ 111 ሰባት ከም ዝሞቱ ይግለጽ ኣሎ እቶም ብኢራን ዝድገፉ ዕጡቓት ሑቲ ነታ ኣብ ሰሜናዊ የመን ትርከብ ማሪብ ትበሃል ናይ መወዳእታ ናይ መንግስቲ ደጀን ንመሓዝ ይፍትንለው ዛጊድ ከም ዘይሓዝዋ እዩ ዝግለጽ ዘሎ ሽሑኳ ብኩሉ መኣዝን እንተጥቅዑ ብስዑድያ ዝመራሕ ጥምረት ብዝገብሮ ዘሎ ናይ ነፈርቲ ሓገዝ መንግስቲ ክከላኸል ክኢሉ ኣሎ ግጭት የመን ዝተወልዐ ኣብ 2014 እዩ ዕጡቓት ሑቲ ንዋና ከተማ ሰንዓ ድሕሪ ምቁፅጻሮምን ኢድ ኣእታውነት ስዑድያ ድሕሪ ምብጋሱን ነፈርቲ ኩናት ኣሜሪካ ኣብ ጥቓ ደቡብ ኢራቅ ዝርከብ ቦታታት ሶርያ ደብዲበን ብውሕዱ 5 ብኢራን ዝድገፉ ተዋጋእቲ ከም ዝቐተላ ኣጃንስ ፍራንስ ፕሬስ ንትካላት ተዓዛቢ ጉጅለ ሶርያ ብምጥቃስ ጸብጺብሎም መንግስታዊ ሚድያ ሶርያ ዝኾነ ሳና ብወገኑ በቲ ደብዳብ ሓደ ቆልዓ ከም ዝተቐተለን ብውሕዱ 3 ሰባት ከም ዝቆሰሉን ሓቢሩ ኣለዎም ፔንታገን ማለት ሚኒስትሪ ምክልኻል ኣሜሪካ ነቲ መጥቃዕቲ ኣረጋጊጽዎ ኣሎ ፕሬዚደንት ባይደን ስልጣን ካብ ዝሕዝ ኣብ ልዕሊ ብኢራን ዝድገፍ ናይ ሶርያ ዕጡቕ ደብዳብ ክፍጸም እዚ ንካልኣይ ግዜ እዩ ሚኒስትር ወጻኢ ዩናይትድ ስቴትስ አንቶኒ ብሊንከን መሓዙት ሃገራት ንዳዒሽ ኣብ ምስዓር ዘለወን ትኹረት ክቕጽልኦ ጸዊዑ ብሊንከን ኣብቲ ኣብ ሮማ ዝተኸፍተ ብዛዕባ ዓለማዊ ውህደት ንምስዓር ዳዒሽ ዝተኣኼባ ክዛረብ ከሎ ብሓንሳብ ስለ ዝሰራሕና ጽቡቕ ምዕባለ ኣርኢና ኢና ሕጂ ድማ ኣሸባሪ ጉጅለ ዳዒሽ መሊኡ ክሳብ ዝጠፍእ ጠመተና ክነሕይል ኣለና ኢሉ 10,000 ሚሊሻታት ዳዒሽ ብተቃወምቲ ሶርያ ኣብ ትሕቲ ቀይዲ ምእታዎም ብምዝካር ክስራሕ ይከኣል እዩ ዝበለ ሚኒስትር ወጻኢ ብሊንከን ኣሜሪካ ንሰብኣዊ ረድኤት ሶርያውያንን ኣብቲ ከባቢ ዝርከቡ ስደተኛታትን ዝውዕል $436 ሚልዮን ከም ዘበርከተት ኣብቲ እዋን ኣፍሊጡሎም ኣብ ሊብያ ወዲ መዓመር ቃዛፊ ሳይፍ አልኢስላም ቃዛፊ ንፕሬዝደንትነት ክወዳደር ይቀላቀል ኣሎ ተባሂሉ ሳይፍ አልኢስላም ኣብ 2017 በቶም ሒዞሞ ዝነበሩ ዕጡቓት ካብ ዝፍታሕ ንዳሓር ኣብ ህዝቢ ተራእዩ ኣይፈልጥን ሕጂ ግን ኣብቲ ኣብ ታሕሳስ ዝካየድ ምርጫ ክወዳደር ይፈታትን ከም ዘሎ እዩ ዝግለጽ ዘሎ እዚ ድማ ንምዕራባውያን የቆጥዖም ኣሎ ሊብያ ብዘይካ ወዲ ጋዳፊ እውን መሊኡ ዝተርፋ ጸገማት ኣለዋ ዝብሉ ዲፕሎማት ምዕራብ
እዚ ድማ ጫፍ ዝኸደ ሰብ እዩ ክብሉውን ንተሳትፎ ወዲ ቐዛፊ ኣብ ምርጫ ሊብያ ብትሪ ክቃወሙ ይስምዑ ኣለዉ። ኣብ መወዳእታ ደቡብ ኣፍሪቃ ኣብ ለበዳ ኮቪድ ናህሪ ትርእላ ትማሊ ሰንበት ጥራሕ 15,000 ሓደሽቲ ትሕዛትን 122 ሞትን መዝጊባላ። ፕሬዚደንት ሲሪል ራማፎዛ ብድሕሪዚ ሓድሽ ናህሪ ኮቪድ እቲ ደልታ ዝበሃል ዓይነት ቫይረስ ክኸውን ይኽእል እዩ ክብል ተዛሪቡሎም። በዚ መሰረት ተወሰኽቲ እገዳታት ተነቢሩ ኣሎ ኣብ ደቡብ ኣፍሪቃ ካብ መንጉኡ ኣብ ቀብሪ ካብ 50 ከይትበዝሑ ዝብል ይርከቦ። ዜና በዚ ፍጸም። ናመስግነካ ተወልደን ዜና ሕጂ ዝበፅሓና ዜና ከኣሎ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝ ኣብ ጉዳይ ትግራይ ብዝምልከት መግለፂ ኣውፅኦም ኣለዉ። እቶም ዋና ጸሓፊ ብኩናት ዝፍታሕ ሽግር የለን ድሕሪ ምባሎም ምስ ቀዳማይ ሚኒስትር ኢትዮጵያ አብይ ኣሕመድ ከም ዝተዘራረቡን ነቲ ቅልውላው ንምህዳእ ተስፋ ከም ዝሃብዎምን ሓቢሮም ኣለዉ። እቶም ዋና ጸሓፊ ኣብ መግለፂኦም ቀንዲ ሰላማዊ ህዝቢ ከይትንከፍን ነቶም ሓገዝ ዝደልዩ ወገናት ድማ ህፁፅ ደገፍ ንምግባር ነቲ ጉዳይ ፖለቲካዊ ፍታሕ ከም ዘድሊ ኣስሚሮም ኣለዉ። ቅድም ኢልኩም ኣብ ዜናና ከም ዝሰማዕኩምዎ መንግስቲ ኢትዮጵያ ሓረስታይ ንኽሓርስ እዋን ክረምተሳብ ዝሓልፍ በይናዊ ብዘይ ቅድመ ኩነት ተኽሲ ጠጠው ኣቢልና ኣለና ኢሉ እዩ። እዚ ዝብል ዘሎ ሕወሓት መቐለ ኣብ ትሕቲ ቁፅጥር ሓይልታት ትግራይ ኣትያላ ብህዝቢ ዝተመርፀ መንግስቲ ትግራይ ድማ ናብ ቦትኡ ተመሊሱ ኣሎ ክብል ብወሃቢት ቃል ወይዘሮ ልያ ካሳ ኣቢሉ ብድምፂ ወያነ ኣብ ዝገልጸሉ ዘሎ እዋን እዩ። እዚ ሬድዮ ድምፂ ኣሜሪካ እዩ። ዝቕፅል ጸብጻብና ከዓ ኤምኤስኤፍ ማለት ዶብ ኣልቦ ሓኻይም ዓርቢ ብመሰረት ዝዘርግሖ መግለፂ 3 ሰራሕተኛታቱ ኣብ ትግራይ ኣብ ጥቓ መኪንኦም ተቐቲሎም ከም ዝተረኽቡ ሓቢሩ። ኤምኤስኤፍ ዓለም ለኸ ማሕበር ቀይሕ መስቀልን ሕቡራት ሃገራትን ነቲ ቅትለት ኮኒኖሞ እዮም። ናይ ጄኔቫ ወኪልና ሊዛ ሽሌይን ዝለኣኸቶ ሪፖርት ምስ ግብረ መልሲ መንግስቲ ኢትዮጵያን ሕወሓትን ጠሚርና ከነቕርበልኩም ኢና። በትረ ስልጣን ሒዝዎ ኣሎ። እቲ ዘጓነፈ ሞትን ዝተሰማዕና ቃንዛን ስምባደን ሕርቃን ንምግላጽ ቃላት እዩ ዝሓፅረና ይብል ዶብ ኣልቦ ሓኻይም። ነቲ ዝወረደ ኪሳራን ኣብ ልዕሊ ቤተሰቦም ኣጋጢሙ ዘሎ ስቃይን ንምንካይ ዝሕግዝ ቃላት እውን የብልናን ይብል እቲ ትካል። እቶም ግዳያት 35 ዓመት ዝዕድሚኣ ኣተሓባባሪት እቲ ፕሮግራም ኣብ ትግራይ እስፓኛዊት ማርያ ሄርናንደዝ 31 ዓመት ዝዕድሚኡ ምክትላ ዝነበረ ዮሃንስ ሓለፎም ረዳን ገናሒ መኪንኦም ዝነበረ 31 ዓመት ዝዕድሚኡ ቴድሮስ ገብረ ማርያም ገብረ ሚካኤልን እዮም። ሞት ማርያ ዮሃንስን ቴድሮስን ኣብ ሙሉእ ዓለም ንርከብ ሰራሕተኛታት ኤምኤስኤፍ ዶብ ኣልቦ ሓኻይ ምዃኑ እዩ ዓብዪ ጉድኣት እዩ ይብል እቲ ትካል። ዋና ጸሓፊ ሕቡራት ሃገራት አንቶኒዮ ጉተረዝ ብወገኖም በቲ ቅትለት ምሕር ተሰናቢደ ኣለኹ፣ ፈጺሙ ተቐባልነት ዘይብሉ ግሰት ዓለም ለኸ ሕጊ እዩ፣ ፈጸምቱ ድማ ናብ ሕጊ ክቐርቡ ጽኑዕ ፍርዲ ክረኽቡ ይግባእ ኢሎም። ጉተረዝ ወሲኾም ኣብ ጎኒ እቶም ናይ ገዛእ ህይወቶም ኣብ ሓደጋ ኣውዲቖም ንህዝቢ ትግራይ ንምሕጋዝ ይጽዕሩ ዘለዉ ሰራሕተኛታት ትካላት ረድኤት ይናውን ኢሎም። በዓል ስልጣን ማሕበር ቀይሕ መስቀል ኒኮላስ ቮን ኣርክስ እዚ ከቢድ ሓዘን ዘስዕብ ዜና ክንሰምዕ ከለና ክሳዕ ክንደይ ከም ዝሰንበድና ክገልጸልኩም ኣይክእልን ክብሉ ርእይቶኦም ሂቦም ኣለዉ። ኣብ ልዕሊ ሰራሕተኛታት ረድኤት ዝፍጸም ጥቕዓት እቶም ትካላት ኣብ ትግራይ ንዝፍጽምዎ ስራሕ ዘዳኽም እዩ ከም ዝበል እውን እቲ ዜና ይሕብር። ወሃቢ ቃል ሕቡራት ሃገራት ስቴፈን ጄሪክ ብወገኑ ኣብ ልዕሊ ሰራሕተኛታት ትካላት ረድኤት መጥቃዕቲ ዝፍጸም ንምፍርራሕ ተባሂሉ እዩ እውን ይብል። ኮሚሽነር ኮሚሽን ስዱዳት ሕቡራት ሃገራት ፊሊፖ ግራንዴይ ተዋጋእቲ ሓይልታት ንህይወት ሰላማውያን ሰባትን ሰራሕተኛታት ረድኤትን ንክሕልው ተማሕጺኖም ንሶም ወሲኾም ኣብ ትግራይ ሰላማውያን ሰባትን ትካላት ረድኤትን ስደተኛታትን ጥቕዓት ከም ዝወረዶምን ዩኤንኤችሲአርን ካልኦት ትካላትን ሓገዝ ንከበርክቱ ግድን ክፍቀደሎም ይግባእ ኢሎም። ሚኒስትሪ ወፃኢ ኢትዮጵያ ኣብ ዝሃቦ ግብረ መልሲ ኣብ ልዕሊ እቶም ሰራሕተኛታት ረድኤት ቅትለት ዝፈጸመ ሕወሓት ኣብ ዝንቀሳቐሰሉ ዓብዪ ዓዲ ከም ዝኾነ ብምጥቃስ ፈጸምቱ ዕጡቓት ሕወሓት እዮም ይብል። መንግስቲ ኢትዮጵያ ኣብ ትግራይ ዝነጥፉ ትካላት ረድኤት ከም ዓብዪ ዓዲ ዝበሉ ስግኣት ጸጥታ ዘለዎም ከባቢታት ብዘይ ወተሃደራዊ ሓለዋ በይኖም ክንቀሳቐሱ ከም ዘይኽእሉ ደጋጊሙ ጻውዒት ኣቕሪቡ እዩ ይብል ሚኒስትሪ ወፃኢ ኢትዮጵያ።
بخل زينا وهاب قال حوحات أتو ጌታቸው ረዳ ኣብ ዝፈነውዎ መልእኽቲ ትዊተር ወታደራት ኢትዮጵያ ኣብ ልዕሊ 3 ሰራሕተኛታት ዶብ ኣልቦ ሓኻይም ዝተፈጸመ ቅትለት ዝሕዝንን ዘጉህን እዩ ወታደራት ኢትዮጵያ ኣብ ማዕስከር ተፈናቀልቲ ውን ንብርክት ዝብሉ ሰባት ቀቲሎም እዮም እዚ ተግባር እዚ ንንውሕ ዝበለ ግዜ ዝጸንሐ ተርእዮ እዩ ኢሎም ኣለው ኣቶ ጌታቸው ወሲኾም ከምዚኦም ዝዓይነቶም ቅትለታት ኣብ ዓብይ ዓዲ ዝተፈጸሙ እቶም ግዳያት ንኣዝዩ ኣገዳሲ ዝኾነ ሓገዝ ናብ ህዝቢ ኣብ ዘቕርቡሉ እዋን ስለ ዝኾነ ሞቶም ኣዝዩ ዘጉህ እዩ ንቤተሰቦምን ስድሮኦምን ጽንዓት ይሃብኩም ንብል ኢሎም እንተኾነ ይብሉ ኣቶ ጌታቸው መንግስቲ ትግራይን ሰራዊት ትግራይን ፈጸምቲ እቲ ቅትለት ንምንጻር ምስ ዝካየድ ምጽራይ ከም ዝተሓባበሩን ድሕነትን ውሕስነትን ሰራሕተኛታት ዓለም ለኻዊ ትካላት ረድኤት ንምርግጋጽን ተሓባቢርካ ንምስራሕን ቁርባት እዮም ኢሎም ኣብ ናይ ትዊተር መልእኽቶም ኣቶ ጌታቸው ረዳ نمسكنك بتر إزي راديو دمت أمريكا يو ناب سمنا وسبورت أو تصابين خنحلف نزهونا الدلاوي بتر سلطانيو كمي كنيهم سبورت أو زيناتات كنسمعكم نلومي ببشكلة عينا خنجمر كاب وشتن وطعن زتساتفلو قدم هاجراوي شامبيون بشكلة إرترا تمال السنبت كم زتفتصمه تقليص الله وكيلنا برهانه برها كاب أسفرا زرزرو كأربلنايو بمخنيات سقاط لبدا كوفيد 19 أبتلتشن أسران بخيرو دحر مسنح كعلت أسران همشتن كساب أسران شو عتن سنة هلتشن أسران هذن نمبل عسرت هلت جزيو عم مسمر أسمرا من دفرا أسمرا حمبرتي بزيت صادفو تعذبتي تخايدو أبتي سنبت استخايدة سلع دعرو من دفرا بس إحكام من بلاس تشفن ناي 255 كيلومتر ناي عبيتن ناي تحت أسران 3 عمت وددر تقدادماي كلب سنبل داويت يمانه لبروفيشنال تقدادماي كلب أستانا مرهاوي قدس أخذتلو قداماي بمهان شامبيون إرترا هلتشن أسران حدن كوينو أبناء تحت أسران 3 عمت كا إفريم جبريوت كما أكلوت كا باولوس جبر ميكائيل ككام الدبوم شامبيون كوينوم دحرتو وددر شامبيون بشكليتا إرترا هلتشن أسران حدن زهونه تقدادماي داويت يمانن VOA أبزهاب وحبريتا ندغمت تقدادم تمزميزو كم تعوته تزاربو إما فلتاني مكسب بيقرص ناي يرتب كان قرابة عين حدينا نوي حينا مالتي كدوار ووزن سلنا شو أرجونا كأمر هاو في الكواجب مالتي كلا شو نمر هاو يتسجل أنا قابل سامر هاو فين مالتي هاو مسو المنقراس كاتجيرسو مسو زيو زوي رواس شعور كم تراهن نافي مساني وسنا دايبة مالتي حالي زي كل بحيل أملاك كم دعوة أمين يا عادي تعرف بحيل كل سنة إيري ما لأن سنة إيراني أبكال ودجنا بقولني لهم أزوج تحدون لأن أنا تعرلو جن تعرفني أملاكي بحيل أملاك أنا زين أبتي قدام أسران 6 سنة سخايدة نايدك إنستيو ناي 85 نطبي بارو 6 كيلومتر وددر بسرات قبر مسكال كاب كلب قالانا فيحي تحت أسران 3 عامت كا أريام داويت كابناي جونيور ويما أكلوت كا موناليزا رأيا ككام الدبن قداموت بموطا شامبيون كوينن أبتي عربي 25 سنة أم مسمر كنت مولع حمبرتي زتخايدة ناي جزي ناي كرونومتر وددر كا بروفيشنال تقدادماي مرهاو قدس كاب كلب أستانا زغلت أفا تقدادماي كلتشان أسران حدن كوينو بيتروس منقس أبناي تحت أسران 3 عامت حاوي مرهاو قدس ملكياس قدس كا أبناي ما أكلوت زحاشا جزي بممزقاب زغلت أفو تقدادمتي بمهان تعاويتهم أبناي دك إنستيون 18 كيلومتر ناي جزي وددر كا أدام تسوى عالم قداميتي كوينا كتعوت كلا أبناي تحت 23 عامت كا دانا يتفصم موناليزا أرأيا كا كابناي جونيور ككام مدبن زغلت أفاقزي بمزقاب شامبيون ناي جزي كوينن برهانة برها لدمس أمريكا كابس مرا يغنيلنا برهانة نابكالوت سبورت أو زيناتات كنحلف يورو 10 هاجرات أوروبا زساتفالو يورو 10 ناب ربع فتصامة بصيحلو 4 غانتاتات مودقن تفليطو كالوت 4 غانتاتات دما ناب ربع فتصامة محلافن أرغاغيصن ويلز أوستريا نيذرلاند كريستيان رونالدو زمرها بورتوغال كابتو ددرك وصاخلوا نويلز 4-0 زسعرت دنمارك نأوستريا 2-1 زسعرت إيطاليا نيذرلاندز 2-0 زسعرت ريبوبليك تشيكن نبورتوغال 1-0 زسعرت إيدن هازارد زمرها غانتا بيلجيم دما أربع فصامة بقيان الله أبزربانا بيلجيم نبورتوغال كتسعرها خلا اتا انكوشتو زمزغبه
منኣስ ኢደን ሃዛርድ ዝኾነ ቶርገን ሃዛርድ እዩ እቶም ወሰንቲ ግጥማት ሎምን ጽባሕን እውን ክቕጽሉ እዮም ሎሚ ክሮኤሽያ አንጻር ስፓኝ ፈረንሳ አንጻር ስዊዘርላንድ እዚ ካልኣይ ግጥም ብርቱዕ ግጥም ከም ዝኸውን ዘጠራጥር ኣይኮነን ጽባሕ ሰሉስ ኢንግላንድ አንጻር ጀርመን ስዊድን አንጻር ዩክሬን ክጋጠማየን ስፖርታዊ ዜና ፈጺምና نمسجنك بترى سمنا سبورت أو تصابينا هنسمع صنيحنا إذا تكتاتلوا زلهم كابزي كواشنطن دي سي زفنا زلو راديو دمت أمريكا يوم سمعتنا كتسيدو مرقص منقستي يونايتد ستيتس زنصبار قرص أنقص كنببيو قعزينا نهاجراو دحننت يونايتد ستيتس قطتاو سقات بمخانو انصار ازي عالم لخاو عنقفات مقلاس نممحدار بايدن هاريس قند بوليس وشط هاجرن وصانيو كبليو اترأس عنقص حتتوز جمره بمخانو سنه 3 بريزيدنت جو بايدن قعزينا نمقلاس حجز اب هاجراو دحننت زطمته مصنعتي ممرح بموصا قندو راي هاجراو صدتا يونايتد ستيتس كوينو تطايشو اتمامرحي لعلو سلطانات منغستي اذا قند حدغان مقلاس حفشاو استراتيجي منغستن خدالو عزيزوم قعزينا كاب كلته سغاب 500 وشطاو مهرتታት ናብ ካዝኑ ዘእቱ ዓለም ለኻው ሓደጋ እዩ ከምኡን ኣብ ዓለም ካብ قعزينا ዝጸሬት ሃገር የላን ማህሰይቱ ድማ ኣብቲ ታሕተዋይ ማሕበረሰብ ኣዝዩ ከቢድ ከም ዝኾነ ዝፍለጥ እዩ መብዛሕትኡ ግዜ ወሰንትን በቀሊሉ ክረኽብዎም ዝግብኡ ነገራት ከም ህዝባዊ አገልግሎታት ጥዕናን ዘአምሰሉ ነገራት ክኸልከሉ ይግበር ሓላፊት USAID ሰማንታ ፓወር ከም ዝበልኦ قعزينا ንዘይ ማዕበላ ሃገራት ኣብ ዓመት ስጋብ 1.26 ትሪልዮን ዶላር ዝግመት ገንዘብ የስእነን ፕሬዝዳንት ባይደን ነቲ قعزينا ንምውጋእ ዝተዳለወ መጽናዕታዊ መምርሒ ኣብ ዘቕረብሉ እዋን ከም ዝበልዎ መሰላት ደቂ ሰባት ዘኽብሩ ዴሞክራሲያዊ ስርዓታት ጥንካረኦም ንምዕባይ ኣብ ዝግበር ጻዕሪ ወሰንት ፈተናታት ዘመንና ዝገጥምዎ ኣብ ዝባይታ እዩ ክብሉ ጽሒፎም እዮም قعزينا ማሕበራት መሰረታት ዴሞክራሲ ይምዝምዝ መንግስቲ የዳኽም ሃብትታት ህዝቢ የባኽን አገልግሎታት ማዕረተ በጽሒነት ይበላሹ አፈላላያት ይፈጥር ሰባት ፈተውት ርእሶም ጥራሕ ክኾኑ ይገብር قعزينا ዴሞክራሲያውያን ትካላት መሰረተን ብምጥቃዕ ይዕንወን አኽራራይነት ክፍጠርን ክግውድን ይገብር ውልቀ መለኽት መንግስታት ዴሞክራሲያውያን መምሕዳራት በቀሊሉ ከዓንው ይገብሩ ዩናይትድ ስቴትስ ኣብነት ኮይና ከምኡን መስማሓዙት አካላት ሲቪል ማሕበራትን ዘፈራት ውልቀን ብምዃን እዚ ሓደገኛ ጉዳይ ንምቅላስ መሪሕነታት ወስድ ይኹን እምበር እዚ ለእኽቶ ንመላእ ዓለም እዩ ብምዃኑ ኩላትና ኣብ ዓለም ብቐንዕናን ብግልጽን እንሓትት ዜጋታት ክንድግፎ ዝግባእ እዩ ክብሉ ወሲኾም ጽሒፎም እዮም ርግጽዩ እቲ መረዳድእ ሰነድ ከም ዘርእዮ ውልቀ ዘፈራት ኣብ ዝቓልሲ ወሳነ ግደ ከም ዘለዎም ይዘርኢ ኩባንያታት ደገ መንግስቲ ኣሜሪካ ፋይናንሳዊ ግልጽነቶም ዘመሓይሽሉ መገዲ ዝሓትት ሕግታት ከማዕብል ምዃኑ ኣፍሊጡ ሓበሬታታት ምስ መንግስቲ ብምቅያር ዝሐሸ ስራሕ ክስራሕ ምግባር ከምኡውን ንኸፍለ ቁጥጥር ፋይናንስ ሃገር ብዛዕባቶም ገንዘባዊ እቶታትን ሓበሬታ መሃብ ወላውን ሕጋዊ ወነንቲ እቶም ካምፓኒታት ካልኦት እንትኾኑ قعزينا موقع مالت سناي من محدار معسال مالت رح يكونن نرأس خامك لخالون يو حربين نتيو ديمقراسينان مزاينان ون زو حسيو كبل أترأس عنقص حتى توزازيمو سمعكم هو مرقز منقستو يونايتد ستيتس زنصبارق رأس عنقصيو إذا تكتاتلو زلهم كابزي كاب واشنطن دي سي زفنو زلو راديو دمت أمريكا يو بزنبقار نايلوم يسوني حفشاو مدلواتنا فتسيمنا لنا صباح سولوس بزتفلاليو مدلوات كسابن رهبكم مس كلهم مسارحتي كابزي كاب واشنطن دي سي كبابيان من نافورك سلام ليتيم دحان حدرو